ከመይ ኣለኹም ክቡራት ተዓዘብትና? ቀንዲ ፍጻመታት ናይዚ ዕለት ሒዝናልኩም መጺና ኣለና። ምክትታልኩም ብኽብሪ ንዕድም። ኣብ ኢትዮጵያ ተወሰኽቲ ብኮሮና ቫይረስ ዝተለኸፉ ትሽዓተ ሰባት ተረኺቦም። ካብዚኦም እቶም ሓሙሽተ ኣብ ከተማ ኣዲስ ኣበባ፣ ኣርባዕተ ድማ ኣብ ክልል ሶማል ምዃኖም ሚኒስትር ጥዕና እታ ሃገር ሓቢሩ። ኣብታ ሃገር ቁጽሪ በዚ ቫይረስ ዝተለኸፉ ሰባት 272 በጺሑ ኣሎ። ኣብ ሊባኖስ እውን ሸሞንተ ኢትዮጵያውያን ብኮሮና ቫይረስ ከም ዝተተሓዙ ሚኒስትሪ ጥዕና ሊባኖስ ገሊጹ። ኣብ ቤሩት ዝርከብ ቆንስላ ኢትዮጵያ ግና ብዛዕባ እቲ ዝተገለጸ ቁጽሪ ካብ መንግስቲ እታ ሃገር ዝበጽሖ ሓበሬታ ከም ዘየለ ንቢቢሲ ሓቢሩ። መራሒ ክልል ትግራይ ዶክተር ደብረጽዮን ገብረ ሚካኤል ክልል ትግራይ ናይ ርእሳ መረጻ ከም እተካይድ ገሊጹ። እቲ መራሒ ኣብ ጉዳይ ኮሮና ቫይረስን መረጻን ኣመልኪቱ ኣብ ዝሃቦ መግለጺ፣ መንግስቲ ፌዴራል መረጻ ክካየድ ከም ዘይኽእል ስለ ዘፍለጠ፣ ብደረጃ ክልል ግና ኮሮና ቫይረስ እናተኸላኸልና ብጥንቃቐ መረጻ ክነካይድ ኢና ኢሉ ኣሎ። ሕብረት ኣውሮጳ ነቲ ኣብ ኤርትራ ዝምውሎ ዘሎ ፕሮጀክት ጽርግያ ደው ከብሎ ብምጥላብ፣ ኣብ ሆላንድ ዝርከብ ተሓላቒ መሰላት ኤርትራውያን ኣብ ልዕሊ እቲ ሕብረት ክሲ መስሪቱ። ኣብ ኣምስተርዳም ዝመደበሩ ትካል ሰብኣዊ መሰላት ንኤርትራውያን ኣብ ዝዘርግሖ ሓበሬታ፣ ኣውሮጳዊ ሕብረት ኣብ ኤርትራ ኣብ ዝምውሎ ዘሎ ፕሮጀክት ኣባላት ሃገራዊ ኣገልግሎት ተገዲዶም ይሰርሑ ምህላዎም ይገልጽ። ተመሳሳሊ ዜና፣ ኣብ ለንደን ዝመደበሩ ተሓላቒ ሰብኣዊ መሰላት ኤሪትሪያን ፎከስ፣ መንግስቲ ብሪጣንያ ነቲ ፕሮጀክት ጽርግያ ብምሕጋዙ ክሲ ከም ዝመስረተ ገሊጹ ኣሎ። ዕስለ ኣንበጣ በረኻ ነየናይ ክፋል ቀርኒ ኣፍሪቃ ከጥቅዕ ከም ዝኽእል ኣቐዲሙ ዝሕብር ቴክኖሎጂ ከም ዝረኸቡ ተመራመርቲ ኣፍሊጦም። ዌብሳይት መሰረት ዝገበረ እዚ ቴክኖሎጂ፣ እቲ ኣንበጣ ንዝነፍረሉ ብራኸ ብምርኣይ፣ ኣበይ ከባቢ ክዓርፍ ከም ዝኽእልን ኣበየናይ ከባቢ ብምኽንያት ናህርን ኣንፈትን ንፋስ ጽዕንቶ ከም ዝበጽሖን ንምትንባይ ከም ዝኽእል ተገሊጹ። እዚ ቴክኖሎጂ ከቢድ ሓደጋ ዕስለ ኣንበጣ ከጋጥመን ናይ ዝኽእላ ሃገራት መረዳእታ ብምእካብ ናብተን ሃገራት ከም ዘቕርብ እውን ተገሊጹ ኣሎ። ኣብ ቡርኪና ፋሶ 12 ጥርጡራት ግብረ ሽበራ ኣብ ቤት ማእሰርቲ ሞይቶም ተረኺቦም። ኣኽበርቲ ሕጊ እታ ሃገር ከም ዝሓበርዎ፣ ኣብ ዝሓለፈ ሶኒ ምሸት 25 ጥርጡራት ተታሒዞም ናብቲ ቤት ማእሰርቲ ዝኣተዉ ኮይኖም፣ እቶም 12 ሞይቶም ተረኺቦም እዮም። ዛጊድ መንቀሊ እቲ ሞቶም እንተዘይተፈለጠ እኳ፣ ብሰንኪ ምጭንናቕ ብዝተፈጠረ ሕጽረት ኣየር ክኸውን ከም ዝኽእል ኣካላት ጸጥታ ሓቢሮም። ኣብ ኣሜሪካ ካብ ዝርከቡ ሰራሕተኛታት እቶም ርብዒ መንግስቲ ስራሕ ንዘይብሎም ዝህቦ ድጎማ ንክረኽቡ ሓቲቶም። ኣብ ዝሓለፈ ሰሙን ጥራይ ዳርጋ 3 ሚልዮን ኣሜሪካውያን ሰራሕተኛታት ነቲ ንስራሕ ኣልቦ ዜጋታት ዝወሃብ ድጎማ ንክረኽቡ ዝሓትት ቅጥዒ መሊኦም ኣለዉ። እዚ ኸኣ ንቁጽሪ እቶም ብሰንኪ ለበዳ ኮሮና ቫይረስ ስርሖም ዝሰኣኑ ሰባት ልዕሊ 36 ሚልዮን ኣብጺሕዎ ኣሎ። ብምኽንያት ኣዋጅ ዕጽዋ ኣብ ገዝኡ ዝርከብ ተጻዋቲ ቶተንሃምን ሃገራዊ ጋንታ እንግሊዝን ዴሊ ኣሊ ካራ ሒዞም ናብ ገዝኡ ብዝኣተዉ ጓሓሉ ኣብ ገጹ ቀሊል ጉድኣት ኣጋጢምዎ። ንዴሊ ኣሊ ብምፍርራሕን ኣብ ገጹ ብምውቃዕን ድማ ሽልማታትን ብኽቡር ዋጋ ዝተዓደጉ ሰዓታትን ብምውሳዶም ኣሊ ኣብ ገዝኡ ተገጢሙ ብዝነበረ ካሜራ ድሕነት ዝተሰኣለ ምስሊ ናብ ፖሊስ ኣረኪቡ ኣሎ። ፓርላማ ኢትዮጵያ ዘቕረቦ ሕቶ ትርጉም ሕገ መንግስቲ ይወሃብ፣ ኣብ ዝሓፀረ ግዜ መልሲ ንምርካብ ይስርሓሉ ኣሎ ኢለን ኣካቢት ጉባኤ ኣፀራይ ጉዳያት ሕገ መንግስቲ ኢትዮጵያ ወይዘሮ መዓዛ ኣሸናፊ። ኣብ ኢትዮጵያ ዛጊድ 272 ሰባት ቫይረስ ኮሮና ዘለዎም ኮይኖም ኣለዉ። 157 ኣብ ማእከላት ውሸባ ክንክን ይረኽቡ ኣለዉ። 108 ድማ ካብቲ ሕማም ከም ዝደሓኑ እቲ ዜና ይሕብር። ኣሜሪካ ንኢትዮጵያ ትህቦ ናይ 230 ሚልዮን ዶላር ድጋፍ ስምምዕነት ሎም ቅነ ተፈሪሙ። ኣብዘን ዝሓለፋ 20 ዓመታት ኣሜሪካ ንኢትዮጵያ ልዕሊ 13 ቢልዮን ዶላር ለጊሳትላ፣ እቲ 4 ቢልዮን ዶላር ኣብዘን ዝሓለፋ 5 ዓመታት። ኦርቶዶክሳዊት ቤተ ክርስቲያን ኢትዮጵያ እተን ዝተዓጽዋ ኣብያተ ክርስቲያናት ንክኽፈታ ወሲና። ስርዓተ እታ ቤተ ክርስቲያን ብመሰረት ሰብ ሙያ ጥዕና ዝህብዎ ምኽርን መንግስቲ ብዘውርዶ መምርሕን ከም ዝፍጸም እውን ኣፍሊጣ ኣላ። ሶማልያ ንሄሊኮፕተር ተጠቒማ ኣብ ልዕሊ ዘራእትን ድሕነት መግብን ሓደጋ ኣንጸላልዩ ዘሎ ዕስለ ኣንበጣ መድሓኒት ትንስንስ ከም ዘላ ኣፍሊጣ። ብመሰረት ውድብ መግብን ሕርሻን ዓለም፣ ዕስለ ኣንበጣ ኣብ መዓልቲ ክሳብ 150 ኪሎ ሜትር ክጓዓዝ ከም ዝኽእል ይፍለጥ። ሓደጋ ዕስለ ኣንበጣ ሎም ዘበን እውን ኣንጸላልይወን ዘሎ ሃገራት ጅቡቲ፣ ኤርትራ፣ ኢትዮጵያ፣ ኬንያ፣ ደቡብ ሱዳን፣ ሱዳን፣ ኡጋንዳ፣ ታንዛንያን የመንን ከም ዝኾና እውን እቲ ዜና ሓቢሩ። ሕቡራት ሃገራት ነቶም ብሰንኪ ኮሮና ቫይረስ ንፍርሒ፣ ብሕታውነት፣ ቁጠባዊ ጸገምን ምንክልባትን ተቓሊዖም ኣብ ትሕቲ ስነ ኣእምራዊ ቅልውላው ዝኣተዉ ሚልዮናት ግዳያት ቆላሕታ ንኽግበረሎም ጸዊዑ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ፣ ኮቪድ-19 ስራሕ ንክንክን ጥዕናን ኣእምሮ ዘርእስቱ ሰነድ ወግዓዊ ገይሮም ኣለዉ። ብመሰረት እቲ ሎሚ ዓመት ዝተኻየደ መጽናዕቲ፣ ኣብ ሰባት ዘሎ ጸቕጢ ኣብ ቻይና 35 ሚእታዊ፣ 60 ሚእቲ ኣብ ኢራን፣ 45 ሚእታዊ ከኣ ኣብ ዩናይትድ ስቴትስ ከም ዝኾነን፣ ኣብ ሰራሕተኛታት ጥዕና ከኣ መጠን ጸቕጢ ኣብ ካናዳን ቻይናን ፓኪስታንን 45 ሚእታዊ ከም ዝኾነን ኣርእዩ ኣሎ። ኣብ WHO ዳይረክተር ጥዕና ኣእምሮን ኣጠቓቕማ ወልፊ ዘትሕዙ እጽን ዲቦራ ካስተል፣ ንዘሎ ኩነታት ግቡእ ክንክን ምግባር የድሊ እዩ ይብላ። This is something that needs to be done in the middle of the crisis. እዚ ኣብ ቀረባ ክገድድ ዝኽእል ብምዃኑ፣ ሕጂ ኣብ መንጎ እዚ ቅልውላው ኮሮና ቫይረስ ክግበር ኣለዎ። ኣብ ሕድሕድ ሃገር ኢኮኖሚያዊ ዘይምርግጋእ ንሰባት ከም ዝተንከፎም ንምስክር ኣለና እየን ኢለን። ከምዚ ዝበለ ጸገም ጥዕና ኣእምሮ ኣብ ዝሓለፈ እውን ኣብ እዋን ኢኮኖሚያዊ ቅልውላው ተራእዩ እዩ ዝበላ ዲቦራ ካስተል፣ ዝለዓለ ቁጽሪ ርእሰ ቅትለት ዝተፈጸመሉ እዋን እዩ ነይሩ እውን ኢለን። ነዚ ንምቅላስ ሓደ ካብቲ እቶም ዋና ጸሓፊ ሕቡራት መንግስታት ዘቕረብዎ ሓሳብ፣ ክንክን ጥዕና ኣእምሮ ምርግጋጽ፣ ሰባት ስነ ኣእምራዊ ደገፍ ክረኽቡ ምግባርን ዝሓወሰ እዩ። እዚ ኣብ ዝማዕበላ ሃገራት ዘሎ፣ ኣብ ምምዕባል ኣብ ዘለዋ ሃገራት ግን ዘይከኣል ክኸውን ይኽእል እዩ ዝበለ WHO፣ ንኣብነት ኣብ ደቡብ ሱዳን ካብ ሓሙሽተ ሰባት እቲ ሓደ ጸገም ጥዕና ኣእምሮ ዘለዎ እዩ። ግን ን4 ሚልዮን ህዝቢ ሓደ ክኢላ ጥዕና ኣእምሮ ጥራይ እዩ ዘለዎ እውን ይብል። We are promoting the modalities. ነቕርቦ ዘለና ኣማራጺ ኣብ ውሽጢ ማሕበረሰባት ዘለዉ ከም ባህላዊ መራሕትን ባህላዊ ሓከምትን ዝበሉ ተሰማዕነት ዘለዎም ሰባት መባእታዊ ስልጠናን ፍልጠትን ረኺቦም ነቶም ሓገዝ ዘድልዮም ክድግፉ እዩ ኢለን ኣለዋ ዲቦራ ካስተል። ኮሮና ቫይረስ እንተተወገደ እውን በሰልኡ ክተርፍ እዩ። ስለዚ ሃገራት ኣብ ስርዓተ ክንክን ጥዕና ኣእምሮ ገንዘብ ብምፍሳስ ንማሕበረሰባት ክድግፋን ካብ ሕማቕ ሳዕቤናት ከድሕናን ሕቡራት መንግስታት ተማሕጺኑ ኣሎ። ውድብ ጥዕና ዓለም ንኹሉ ግዜ ኮሮና ቫይረስ ምሳና ክህሉ ይኽእል እዩ ዝብል መጠንቀቕታ ሂቡ ኣሎ። እዚ ዝበለሉ ምኽንያት ብዙሓት መድሃኒታትን ክታበታትን ደኣ ይፈተኑ እምበር ክሳብ ሕጂ ኣተኣማማኒ መድሃኒት ወይ ክታበት ዘይምርካቡ እዩ። ስለዚ ኩልና ኣብ ትሕቲ ጸቕጢ ኮቪድ-19 ምንባር ክንላመድ ኣለና እዩ ዝብል መግለጺ ውድብ ጥዕና ዓለም። እዚ ክኸውን እንተኾይኑ ሰብ ኩነታቱ ክፈልጥ እቲ ቀዳማይ ተመራጺ ምዃኑ እዮም ተመራመርቲ ዝሕብሩ። ምስዚ ተተሓሒዙ ኣብ ዓባይ ብሪጣንያ ሰብ ኣቐዲሙ ብኮሮና ቫይረስ ተለኺፉ ነይሩ ድዩ ዝብል ዝፍለጠሉ ጸረ ተሃዋስያን ኣማዕቢሎም ኣለዉ። እዚ ድማ መን እዩ ነዚ ሕማም ናይ ምጽዋር ዓቕሚ ዘለዎ ዝብል ከፍልጥ ይኽእል እዩ። ሕቡራት ሃገራት ብወገኑ ለበዳ ኮሮና ቫይረስ ብደረጃ ዓለም መጠን ጸቕጢ ኣእምሮ ከም ዘዛየደ ገሊጹ ኣሎ። ሃገራት ንዜጋታተን ኣእምራዊ ሓገዛት ዝህባሉ ማእከላት ከዛይዳ እውን ምዒዱ ኣሎ። ኣብ መርበብ ሓበሬታ BBC ኣእምራዊ ጥዕናኹም ትሕልውሉ ሜላታት ክትረኽቡ ከም ትኽእሉ እውን ንእግሪ መንገድና ክንሕብረኩም ንፈቱ። ኣብ ዝበዝሐ ክፋላት ጃፓን ተነቢሩ ዝነበረ ኣዋጅ ህጹጽ ግዘ ተላዒሉ ኣሎ። ኣብተን ዓበይቲ ከተማታት ግና እቲ ኣዋጅ ክቕጽል እዩ። ኣብ ኒውዚላንድ ኣዋጅ ዕጽዋ ድሕሪ ሓያለ ሳምንታት ምሉእ ንምሉእ ተላዒሉ ሰባት ንሓድሕዶም ክራኸቡ ጀሚሮም ኣለዉ። እቲ ዝበዝሐ ሪጋ ዝተራእየሉ ድማ ኣብ ስነ ጽባቐ ደቂ ኣንስትዮ እዩ ነይሩ። ኮሮና ቫይረስ ናብ ምሉእ ዓለም ክዝርጋሕ ድዩ ኣይኮነን እቲ ሕቶ፣ እንታይ ደኣ መዓስ እዩ ዝብል እዩ ይብሉ ኣብ ወፍሪ እቲ ምክልኻል ዝተዋፈሩ። ስለዚ ርእስኹም ነቒሕኩም ሓልዉ፣ ኣይትጨነቑ፣ ግን ከኣ ኣእዳውኩም ኩሉ ግዜ ብሳምናን ብብዙሕ ማይን ካብ ምሕጻብ ኣይትሰልክዩ። ኣብ መወዳእታ ሓደ መልእኽቲ ከነመሓላልፍ። ዋላ እኳ ዝተኣወጁ ዕጽዋታት እንተተለዓሉ፣ ኩሉ ግዜ መሸፈኒ ኣፍን ኣፍንጫን ምግባር ኣይንረስዕ። እምበኣርከስ ክቡራት ተዓዘብትና፣ ነዚ ዕለት ዝተዳለወ መደብ ነዚ ተኸታተልክምዎ ይመስል ነይሩ። ኣብ ኣቀራርባ ናይዚ መደብ ወይ ከዓ ካልእ ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከዓ ሼር ብምባል ኣብጽሑልና። ሓቢርና ዕለታዊ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ነዕቢ መልእኽትና እዩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።